ሰላም ዝኸበርኩምን ዝኸበርክንን ተኸታተልቲ ሬድዮ ድምፂ ሓፋሽ ኤርትራ ኣገልግሎት ትግርኛ። መበል 45 ዓመት ዝኽሪ ምጅማር ሬድዮ ድምፂ ሓፋሽ ኤርትራ ኣብ ቤት ትምህርቲ ዓይነ ስውራን ኣብርሃ ባህታ እሞ ኸዓ ብዓይነ ስውራን ተምሃሮ ብዝተዳለዉ ዝተፈላለዩ መደባት ጸምቢልናዮ ነይርና። ኣብቲ ግዜ እቲ ነቲ ጽምብል ንምድማቕ ብዓይነ ስውራን ተምሃሮ ቤት ትምህርቲ ኣብርሃ ባህታ ዝተፈላለዩ መደባት ቀሪቦም ምንባሮም ዝዝከር እዩ። ሓደ ካብቲ መደባት ኣብ መንጎ ዓይነ ስውራን ተምሃሮ ዝተኻየደ ውድድር ሓፈሻዊ ፍልጠት ኮይኑ፣ ብሕጽረት ግዜ ክነቕርቦ ብዘይምኽኣልና ይቕሬታ እናሓተትና፣ ሕጂ ምሉእ ትሕዝትኡ ክነቕርበልኩም ተዳሊና ኣለና። ንቤት ትምህርቲ ዓይነ ስውራን ኣብርሃ ባህታን ተምሃሮኡን ስለቲ ኣበርክቶም ብስም ሬድዮ ድምፂ ሓፋሽ ኤርትራ ኣዚና ነመስግን። ርሑስ ሓድሽ ዓመትን ርሑስ ልደትን እናበልና እምበር፣ ናብ ምሉእ ትሕዝትኡ ክነስግረኩም ኢና። ሰናይ ምክትታል። ልሳነይ፣ ደሃየይ፣ መስትያተይ፣ ኣበሳሪት ወርዓውተይ። ዝኸበርኩም ኣጋይሽ፣ ንዕድሜናን ንሕቶናን ኣኽቢርኩም ኣብዚ ክቡር በዓል እዚ ምሳና ምስታፍኩም ነመስግን። እንቋዕ ንመበል 45 ዓመት ምምስራት ድምፂ ሓፋሽ ወይ ድምፂ ሓቂ ብሰላም ኣብቅዓና። ምምስራት ድምፂ ሓፋሽ ኤሪትራ ኣብዚ ቤት ትምህርቲ ዓይነ ስውራን ኣብርሃ ባህታ ብኽብሪ ክበዓል ከሎ ናይ መንፈስ ዕጋበት ይስምዓና። ድምፂ ሓፋሽ ኤሪትራ ኸዓ ናይ ብሓቂ ድምፂ ሓቂ ምዃና ኸዓ ኣረጋጊጻ። ንመበል 45 ዓመት ምምስራት ድምፂ ሓፋሽ ዝያዳ ክብሪ ንኽህልዎ ድማ ቤት ትምህርቲ ዓይነ ስውራን ኣብርሃ ባህታ ውድድር ሓፈሻዊ ፍልጠት ኣዳሊና ኣለና። እቲ ውድድር ሓፈሻዊ ፍልጠት ንታሪኽን ንቁጽርን ዝምልከት ኮይኑ፣ ነዚ ታሪኽን ቁጽርን ዝምልከት ድማ ዝሳተፉ ተምሃሮ ሓምሻይ ክፍሊ ምዃኖም ንሕብር። ኣብዚ ዝግበር ውድድር ሓፈሻዊ ፍልጠት ዝኾነ ይኹን ድምፂ ክንሰማዕ ኣይንደልን ኢና። እቲ ሕቶ ድሕር ዘይተመለሰ ንዓኹም ናባኹም እቲ ዕድል ክወሃበኩም ምዃኑ ኸዓ ንሕብር። እቲ ሕጊ ናይ ሓፈሻዊ ፍልጠት ውድድር ፍሉጥ ኮይኑ፣ ንሓደ ሙሉእ ዘምጽአ 4 ነጥቢ ፍርቂ ከምኡ እንዳበለ ይኸይድ ማለት እዩ። ካብዚ ብምቕጻል ነቶም ነዚ ሓፈሻዊ ፍልጠት ውድድር ዝሳተፉ ተምሃሮ ኣስማትኩም ክጽውዓኩም እየ እሞ ናብ መድረኽ ይዕድም። ሳሙኤል ኪዳነ ጣቓዒት። ማሕፉዛ ዑመር። ሰማር ተስፋይ። ኣይመን ጀማል። መዲና ኣሕመድ። ኣፍራሕ መሓመድ ሙሳ። ሓምድ ዓብደላ። ሃዋ መሓመድ። ሕራይ፣ ናብቲ ምዱብ ክሳይና ክንኣቱ ኢና። ድምፂ ግን ከምታ ዝበልኩኹም ድምፂ ዝበሃል ኣይንደሊና። ሕራይ፣ ንመጀመርታ ናይ ታሪኽ ሕቶታት እንድዮም ክሕተቱ፣ ነዚ ናይ ታሪኽ ሕቶታት ተቕርበልና ኸዓ መምህር መብራቕ ኪዳነ። መድረኽ ናብኣ። ቁጽሪ 4። ሬድዮ ዛራ መዓስ ፈነወ ጀሚራ? መዓልታዊ ኸ ንኽንደይ ሰዓታት ትፍኑ? 4 ጥሪ 2000 ዓመተ ምህረት፣ መዓልታዊ ኸኣ ን18 ሰዓታት ትፍኑ። ምሉእ መልሲ። ማሕፉዛ? 6። ቁጽሪ? ቁጽሪ 6። ቁጽሪ 6። ኣብ ድምፂ ሓፋሽ ኤርትራ ፈነወ ኣገልግሎት ቢዳዊት መዓስ ጀሚሩ? 2001። ሙሉእ መልሲ። ሰምሃር። ቁጽሪ 9። ቁጽሪ 9። ኣብ ሃገርና ክንደይ ደቂ ኣንስትዮ ሚኒስትራት ኣለዋ? ስመየን። ኣርባዕተ። ኣስኳሉ መንቆሬስ፣ ልኡል ገብረኣብ፣ ፎዝያ ሃሽም፣ ኣምና ኑር ሕሴን። ሙሉእ መልሲ። ኣርባዕተ እተን ሚኒስተራት፣ ሚኒስተር ኣስካሉ መንቆሬስ፣ ሚኒስተር ልኡል ገብረኣብ፣ ሚኒስተር ፎዝያ ሃሽም፣ ሚኒስተር ኣምና ኑር ሕሴን። ሕራይ፣ ኣይመን። ቁጽሪ 4። ቁጽሪ 14 ባ። 14። ካብ ከተማታት ኤርትራ እታ ድሒራ ናጽነት ዝረኸበት መን እያ? መዓስ ከ ናጽነታ ረኺባ? ዓሰብ እያ። ብ1991 ዕለት 26 ግንቦት። ሙሉእ መልሲ። መዲና። ቁጽሪ 10። ቁጽሪ 10። 10። ኣብዚ ዓመት እዚ ብሬድዮ ድምፂ ሓፋሽ ኤርትራ ፈነወ ዝጀመራሉ ብሩራዊ ኢዮቤልዩ ዘብዓላ ሰለስተ ቋንቋታት ወይ ኣገልግሎት ሬድዮ ድምፂ ሓፋሽ ኤርትራ ጥቀስ። ቢሌን፣ ሳሆ፣ ናራ። ሙሉእ መልሲ። ኣፍራህ። ቁጽሪ 19። ቁጽሪ 19። ሕራይ። ኦሮታ ዝበሃል ቦታ ኣበየናይ ዞባን ንኡስ ዞባን ናይ ኤርትራ ይርከብ? ኣብ ዞባ ዓንሰባ ንኡስ ዞባ ኣስማጥ። ሙሉእ መልሲ። ሓምድ። ቁጽሪ 15። ቁጽሪ 15። ኣብ ሰውራ ኤርትራ እታ ቀዳመይቲ ዝተሓረረት ከተማ መን እያ? ቃሩራ። ሙሉእ መልሲ። ሃዋ። ቁጽሪ 1። ቁጽሪ 1። ድሕሪ ናጽነት ኣብ ኤርትራ እታ ንመጀመርታ ግዜ ዝተባዕለት በዓል እንታይ እያ? 20 ሰነ። 20 ሰነ። ሙሉእ መልሲ። ሳሙኤል፣ ቁጽሪ 11። ካልኣይ ግዜ ንደግም ኣለና። ቁጽሪ 11። 11። ካብ መደባት ሬድዮ ድምፂ ሓፋሽ ኤርትራ ኣገልግሎት ትግርኛ ብመሻርኽቲ ተዳልዮም ዝቐርቡ መደባት ኣርባዕተ ጥቀስ። መደብ መንእሰያት፣ መደብ ህፃናት፣ ድምፂ ደቂ ኣንስትዮ፣ ድምፂ ፖሊስ። ሙሉእ መልሲ። ማሕፉዛ። ቁጽሪ 7። ቁጽሪ 7። 7። ድምፂ ሓፋሽ ኤርትራ ኣብ ሜዳ ብክንደይ ኣገልግሎት ወይ ቋንቋታት ትፍኑ ነይራ? ስመየን። ብሽዱሽተ። ስመየን። ትግርኛ፣ ኣምሓርኛ፣ ትግረ፣ ዓፋር፣ ኩናማ፣ ረሻይዳ። ሙሉእ መልሲ። ሰምሃር። 13። 13። ናደው እዝ መዓስ ፈሪሱ? ዕለትን ወርሕን ዓመተ ምህረትን ጥቀሲ። ሕቶ እስከ ደምለ። ናደው እዝ መዓስ ፈሪሱ? ዕለት ወርሕን ዓመተ ምህረትን ጥቀሱ። ጥቀሲ። ሰዓት ኣኺላ ኣላ። እስከ መን ክምልስ ይኽእል ካብ ደገ? ካብ መድረኽ። ናደው እዝ መዓስ ፈሪሱ? ኣብ 17 ክሳብ 19 መጋቢት 1988 እዩ ፈሪሱ። ሕራይ። ንኺድ ኣይመን። ቁጽሪ 20። ቁጽሪ 20። ሃገርና ኤርትራ ናጽነት ክሳብ ትረክብ ቀንዲ መደበር ድምፂ ሓፋሽ ዝነበረ ቦታ እንታይ ይበሃል? ሃገር። ሙሉእ መልሲ። መዲና። ቁጽሪ 18። ቁጽሪ 18። ኣብ ስርሒት ፈንቅል ዝተቓጸላ ወይ ዝተሰውኣ ስሙያት ታንክታት መነመን ይበሃላ? ጃጓር፣ ኮማንደር፣ ታይገር። ሙሉእ መልሲ። ቁጽሪ 31። 30 1። 1። ኣብ ታሪኽ ብረታዊ ቃልሲ ሰውራ ኤርትራ ናይ ፈለማ ስዉእ መን ይበሃል? ዓብዱ መሓመድ ፋይድ። ሙሉእ መልሲ። ሓምድ። ቁጽሪ 8። ቁጽሪ 8። ኣብ ድምፂ ሓፋሽ ኤርትራ ድሕሪ ናጽነት ፈነወ ዝጀመራ ቋንቋታት ወይ ኣገልግሎታት ኤርትራ ጥቀስ። ብሌን፣ ሳሆ፣ ናራ፣ ብዳውየት። ምሉእ መልሲ ኣጣቕዑ። ራይ ሓዋ። ቁፅሪ 5። ቁፅሪ 5። ኣብ መደባት ድምፂ ሓፋሽ ኣገልግሎት ትግርኛ ብውሕዱ ኣርባዕተ ጥቀሲ። መደብ ህፃናት፣ መደብ ድምፂ ደቂ ኣንስትዮ፣ መደብ ድምፂ ፖሊስ፣ መደብ ሕርሻና ንሰስን። ምሉእ መልሲ ኣጣቕዑ። ኣራይ ኣብ መደብ ድምፂ ሓፋሽ ኣገልግሎት ትግርኛ ብውሕዱ ኣርባዕተ ኢልና ደሎ ሕርሻን ነሰስን፣ መደብ ጥዕና፣ መደብ ሃብሮም፣ ክትዕ፣ ሰሙናዊ ዜና፣ መድረኽ ንሰማዕቲ፣ መደብ ህፃናትን ምዕባለን፣ ንሕናን ኣከባቢናን ንልቦና፣ ሰንበት ምስ ድምፂ ሓፋሽ፣ መደብ ንመኻኸር፣ ድምፂ ደቂ ኣንስትዮ፣ ድምፂ ፖሊስ፣ መደብ መንእሰያት፣ መደብ ህፃናት። ኣራይ ሳሙኤል። 29። ቁፅሪ 29። እቲ ኣብ ሰውራ ኤርትራ ብብዝሒ መስዋእቲ ዝተኸፍለሉ ወራር መን እዩ? መዓስ ከ ነይሩ? ዕለትን ወርሕን ዓመተ ምህረትን ጥቀስ። ሻሻይ ወራር ካብ 15 ወርሒ 2 1982 ክሳብ ዕለት 20 ወርሒ 6 1982። ምሉእ መልሲ። ኣራይ ማሕፉዛ። ቁፅሪ 16። ቁፅሪ 16። ኣብ 1869 ኣብ ከባቢ ዓሰብ መሬት ብምግዛእ ንኢጣልያ መግዛእቲ ንምስፍሕፋሕ መንገዲ ዝፀረገ ቀሺ መን ይበሃል? ቀሺ ጁሳፔ ታፔቶ። ምሉእ መልሲ። ሰምሃር። 28። 28። ኣብ ስርሒት ናደው ሰራዊትን ድሩዓት መካይንን ኣፅዋርን ጸላኢ ዝተሓመኹላ ፍልይቲ ቦታ እንታይ ትበሃል? ሕቶ ድገሙ። ኣብ ስርሒት ናደው ሰራዊትን ድሩዓት መካይንን ኣፅዋርን ጸላኢ ዝተሓመኹላ ፍልይቲ ቦታ እንታይ ትበሃል? ኣጆኺ። ግዜ ኣኺላ ኣላ። ኣራይ ክምልሳ ዝኽእል መን ኣሎ? ሓራይ እስከ ዓብደላ፣ ዓብደላ። ክሳድ ዓዲ ሽሩም ብራ መሊሱ ኣሎ። ኣጣቕዕሉ። ኣራይ ኣይመን። 23። 20 3። 3። ኣራይ ሓራካ ወይ ምንቅስቃስ ሓርነት ኤርትራ ካልኣይ ስማ መን ይበሃል ነይሩ? ስለምንታይ? ማሕበር ሸውዓተ። ምኽንያቱ እቲ ውዳዊ ሸውዓተ ስለ ዝነበረ። ምሉእ መልሲ። መዲና። 17። 17። ብዓይኒ ፍትሒ ርእይቶ ህዝቢ ኤርትራ ክስማዕ ነይርዎ። እንተኾነ ግን ንስለ ስትራቴጂካዊ ረብሓና ክንብል ምስታ መሓዛና ዝኾነት ኢትዮጵያ ብፌደሬሽን ክንቆርና ወሲንና ኣለና ዝበለ ኣሜሪካዊ በዓል ስልጣን መን ይበሃል? ምረፅ ኣለኪ። ሐ ጆን ኤፍ ኬነዲ፣ ለ ጆን ፎስተር ዳላስ፣ ሐ ቶኒ ብሌር፣ መ ሱዛና ራይስ፣ ሰ ወይዘሮ ጃንዳን ፍሬዘር። ለ ጆን ፎስተር ዳላስ። ምሉእ መልሲ። ቁፅሪ 25። ቁፅሪ ኣፍራሕ ቁፅሪ 25። ለሚን ለሚነይ ይከኣሎ ፋኑስ ብርኪሊሎ ሓሬና እታ መሬተይ ንዝብላ ግጥምን ደርፍታትን ዝደረሰ መን ይበሃል? ስዉእ ተጋዳላይ ኢሳያስ ጸጋይ። ምሉእ መልሲ። ራይ ሓምድ። ቁፅሪ 32። ቁፅሪ 32። ኣጠቓላሊ ስምምዕ ሰላም ኣልጀርስ መዓስ ተኸቲሙ? ምረፅ ኣለና። ሀ 13 ሰነ 2000፣ ለ 24 ጥቅምቲ 1999፣ ሐ 13 ሚያዝያ 2002፣ መ 12 ታሕሳስ 2000፣ ሰ 6 ጉንበት 1998። መ 12 ታሕሳስ 2000። ምሉእ መልሲ። ወይ ሓዋ። ቁፅሪ 12። ቁፅሪ 12። ኣብ ሪፈረንዱም ኤርትራ ፍሉይ ልኡኽ ውድብ ሕቡራት ሃገራት ብምዃን ከም ተዓዛቢ ዝተሳተፈ ወጻእተኛ መን ይበሃል? ኣሰይድ ሰሚር ሳምፓር። ኣሰይድ ሰሚር ሳምፓር። ሙሉእ መልሲ። ቁጽሪ? 3። 3። ኣራይ። ሬድዮ ድምፂ ሓፋሽ ኤርትራ ኣገልግሎት ትግርኛ ኣብ ቀዳመ ሰንበት ንክንደይ ሰዓታት ትፍኑ? ካብ ሰዓት ክንደይ ክሳብ ሰዓት ክንደይ ከ? ን11 ሰዓታት፣ ካብ ሰዓት 8:30 ክሳብ ሰዓት 10:30፣ ካብ ሰዓት 1 ክሳብ ሰዓት 3፣ ካብ ሰዓት 8 ክሳብ ሰዓት 9:30። ሰንበት እውን ከምኡ። ሙሉእ መልሲ። ን11 ሰዓታት ኮይኑ ካብ ሰዓት 8:30 ክሳብ 10:30 ቅድሚ ቀትሪ፣ ካብ ሰዓት 1 ክሳብ ሰዓት 3፣ ካብ ሰዓት 8 ክሳብ ሰዓት 9:30 ድሕሪ ቀትሪ ትፍኑ። ማሕፉዛ። ቁፅሪ 26። ቁፅሪ 26። ብ12 ጉንበት 1988 ልዕሊ 400 ሰላማውያን ዜጋታትን ብሰራዊት ደርግ ብዘስካሕክሕ ጭካነ ዝተቐተለሉ ፍጻሜ ኣበይ ቦታ ነይሩ? ኣብ ሽዕብ። ሽዕብ። ሙሉእ መልሲ። ሰምሃር። 30። ቁፅሪ 30። ኣብ ዘመነ ወራራት መሳፍንቲ ኣቢሲንያ ናብ መሬት ኤርትራ ብምእታው ኣብ ልዕሊ ህዝቢ ጃምላዊ ግፍዕታትን ዘረፋን ዝፈጸሙ ዝነበረ መራሒ መን ነይሩ? ምረፅ ኣለና። ሀ ራእሲ ኣሉላ፣ ለ ራእሲ ሚካኤል ስሑል፣ ሐ ደግያት ውበ፣ መ ኩሎም። መ ኩሎም። መ ኩሎም። ሙሉእ መልሲ። ኣራይ ኣይመን። ቁፅሪ 24። ቁፅሪ 24። ጀማሪ ሰውራ ኤርትራ ሓምድ እድሪስ ዓዋተ እታ ቀዳመይቲ ጥይት ኣብ ጎቦ ኣዳል ክትኩሳ እንከሎ ዓጢቕዎ ዝነበረ ብረት እንታይ ይበሃል? ኣቡ ዓሸራ። ኣቡ ዓሸራ። ሙሉእ መልሲ። መዲና። 34። 34። ኣብ ታሪኽ ጸላም ሰንበት እናተባህለ ዝጥቀስ ፍጻሜ ኣበይ ቦታ ተፈጺሙ? መዓስ ከ ነይሩ? 9 መጋቢት 1975 ኣብ ከተማ ቁርደት። ሙሉእ መልሲ። 9 መጋቢት 1975 ኣብ ከተማ ቁርደት ኮይኑ 272 ሰላማውያን ኤርትራውያን ድማ ብወተሃደራት ኢትዮጵያ ተቐቲሎም። ኣፍራ? ቁፅሪ 24። በሪ መላእ ሓርነት ኤርትራ እናተባህለ ዝፍለጥ ተኣምራታዊ ስርሒት እንታይ ይበሃል? ስርሒት ፈንቅል። ሙሉእ መልሲ። ራይ ሓምድ። ቁፅሪ 21። 20? 1። 1። ራይ። ብረታዊ ተጋድሎ ህዝቢ ኤርትራ ብ1 መስከረም 1961 እዩ ፈሊሙ። እንታይ መዓልቲ ነይሩ? ዓርቢ። ሙሉእ መልሲ። ሃዋ? ቁፅሪ 27። 27። እታ ቀዳመይቲ ሕታም ጋዜጣ ሓዳስ ኤርትራ ብቋንቋታት ትግርኛን ዓረብን መዓስ ተሓቲማ ናብ ኣንበብቲ ክትዝርጋሕ ጀሚራ? ወርሕን ዓመተ ምህረትን ጥቀሲ። 1 መስከረም 1991። ሙሉእ መልሲ። ራይ ታሪኻዊ ሕቶታት ወዲእና ኣለና። ሕጂ ኸዓ ናብ ቁፅራዊ ሕቶታት ክንኣቱ ኢና ማለት እዩ። ራይ ሕጂ ኸዓ ቁፅራዊ ሕቶታት ክንሓትት ኢና። ብመምህር መሓመድ ዩሱፍ ክሕተቱ እዮም ማለት እዩ። ሳሚ ኪዳነ። ቁፅሪ 1። ቁፅሪ 1። 698,543 ትሽዓተ ንዓዲ ክንደይ ይውክል? ንዓዲ 10,000። ሙሉእ መልሲ። ማሕፉዛ። ቁፅሪ 13። ተ ዝጎደሎ 38 ይዓቢ ካብ 24። ብየማለይ። ተ ዝጎደሎ 38 ይዓቢ ካብ 24። ፈትኒ። ተ ይኸውን 70። ኣይተመለሰን። ግዜ ኸዓ ኣኺላ ኣላ። ተ ይኸውን። መን ኣሎ ዝምልስ ካባኻትኩም? ላላ፣ እኔ ወይ ድብል ኣሎ። ናብ መድረኽ መን ኣሎ ዝምልስ? ተ ይኸውን 63። ሕራይ ሰምሃር። ቁፅሪ 18። 1728 ዝተመቕሎ ን32። ክደግመልኪ እየ፣ 1728 ዝተመቕሎ ን32። ሕቶ ድገመለይ ባ። 1728 ዝተመቕሎ ን32። ግዜ። 1728 ዝተመቕሎ ን32። ግዜ ከተጠቐምሉ ሰዓት ኣኺላ ኣይተመለሰን። ካባኻትኩም ዝምልስ ኣሎ? እብራሂም። 54 ምሉእ መልሲ። ጠቕዕል። ኣይመን ጀማል። 19። 19። ሕራይ። ኣብ ሓጹር ዘሎ ክነግረካ እየ ቁጽርታት። መጀመርታ ሓጹር ከፊተ ኣለኹ፣ 120 ዝተመቕሎ ንኣርባዕተ ሓጹር ዓጽየ ዝረብሖ ብሽዱሽተ። ክደግመልካ እየ፣ ኣብ ውሽጢ ሓጹር ዘለዉ ቁጽርታት 120 ዝተመቕሎ ንኣርባዕተ ሓጹር ተዓጽዩ ኣሎ፣ ዝረብሖ ብሽዱሽተ። ሕቶ ትድገመለይ። 120 ዝተመቕሎ ንኣርባዕተ ዝረብሖ ብሽዱሽተ። 60። ግዜኻ ተጠቕመሉ። 60። ግዜኻ ተጠቕመሉ። እታ ሕቶ ስማዕያ፣ 120 ዝተመቕሎ ንኣርባዕተ ኣብ ሓጹር እዩ ዘሎ፣ እዚ ዝረብሖ ብሽዱሽተ። 24። ሕቶ ኣይተመለሰን። ሕራይ ዓብደላ። ምሕሱን 180 ሙሉእ መልሲ። ንኸይድ መዲና። 17። 17። ብኽልተ ተመቒሉ ተረፍ ዘለዎ ቁጽርታት ዝህበና ቁጽሪ እንታይ ይበሃል? ዘይዝኑቕ ቁጽሪ። ዘይዝኑቕ ቁጽሪ ሙሉእ መልሲ። ኣፍራሕ። 27። 27። ናይ ሓባር ኣባል እኩብ ማለት እንታይ ማለት እዩ? ምልክቱ ኸኣ እንታይ ይመስል? ናይ ሓባር ኣባል እኩብ እንታይ ማለት እዩ? ምልክቱ ኸኣ እንታይ ይመስል? ናይ ሓባር ኣባል እኩብ ማለት ካብ ክልተ ንላዕሊ ኣባላት ዝሓዘ ኮይኑ፣ ናይ ሓባር ኣባላቱ ግን ሓደ ግዘ ጥራይ ይጸሓፉ። ምልክቱ ዕ ጌርካ ሎር ኤች። ሰለስተ ርብዒ ወሲዳ ኣላ። ሕራይ። ናይ ሓባር ኣባል እኩብ ማለት ኣብ ክልተ ወይ ሰለስተ ክለባት ዝርከቡ ኣባላት ኮይኖም፣ ምልክቱ ኸኣ ዕ ጌርካ ሎወር ኤች። ተራዲና ዶ? ሕራይ ንኸይድ ሓምድ። ቁጽሪ 10። ክንደይ? 10። 10። ስምዓኒ በል። ምውድዳር እያ፣ ይዓቢ ይንእስ ወይ ማዕረ። ኣሉታ 54 ዳሽ ኣሉታ 75። ኣሉታ 54 ዳሽ ኣሉታ 75። ኣሉታ 54 ይዓቢ ካብ ኣሉታ 74። ሙሉእ መልሲ። ሃዋ። ቁጽሪ 2። ቁጽሪ 2። ሕራይ። ተዳሊኺ ኣለኺ ዶ? እወ። ሕራይ። 40,000 ዝጎደሎ 25,469። 40,000 ዝጎደሎ 25,469። እታ ካልኣይቲ ድገመለይ ባ። 40,000 ዝጎደሎ 25,469። ሕቶ ድገመለይ መር መሓመድ። ካብ ግዜኺ እዩ። 40,000 ዝጎደሎ 25,469። 14,530። ሙሉእ መልሲ። ኣጣቕዑላ። ሙሉእ፣ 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 ሙሉእ። ሕራይ ሳሙኤል ኪዳነ። ቁጽሪ 6። ቁጽሪ 6። ኣለኻ ዶ? ኣብ ሓጹር እዩ በጺሕካ ዘሎ። ኣብ ብራኬት ወይ ኣብ ሓጹር ዘለዉ ቁጽርታት ክነግረካ እየ። 42 ተደመሮ 54፣ እዚኦም ኣብ ሓጹር ኣትዮም ኣለዉ። ዝተመቕሎ ን12። ደግመልካ እየ፣ ሓጹር ከፊተ 42 ተደመሮ 54 ሓጹር ዓጽየ ኣለኹ፣ ዝተመቕሎ ን12። ሸሞንተ። ሙሉእ መልሲ። ሕራይ ማሕፉዛ ዑመር። 20። 20። ማሕፉዛ። ተዳለዊ በሊ። ናይ 36 24 ዝነኣሰ ናይ ሓባር ርባሕ ርኸቢ። ናይ 36 24 ዝነኣሰ ናይ ሓባር ርባሕ ርኸቢ። ሰዓት ኣኺላ ኣላ። ዝምልስ ኣለዎ ካብ ታሕቲ። ናይ 36 24 ዝነኣሰ ናይ ሓባር ርባሕ 72። ንኺድ ሰምሃር ተስፋይ። 21። 21። ሕራይ፣ ክልተ ረቋሕቲ ዘለዎም ቁጽርታት እንታይ ይበሃሉ? ክልተ ረቋሕቲ ዘለዎም ቁጽርታት እንታይ ይበሃሉ? ፕራይም። ሙሉእ መልሲ። ሕራይ፣ ንኸይድ ኣይመን ጀማል። 26። ክንደይ? 26። 26። ኦኬ። ን72 ብሓይሊ መልክዕ ጸሓፎ። ን72 ብሓይሊ መልክዕ ጸሓፎ። 72? እወ። ናይ 72 ክልተ ሓይሊ ሰለስተ። ድገማ እስከ። ክልተ ሓይሊ ሰለስተ። ተወዲኣ? ግዜኻ ተጠቐመሉ። ሕቶ ኣይተመለሰን። ግዜኻ ኣኺላ ኣላ። ክልተ ሓይሊ ሰለስተ ዝረብሖ ሰለስተ ሓይሊ ክልተ። ክልተ ሓይሊ ሰለስተ ዝረብሖ ሰለስተ ሓይሊ ክልተ። ሕራይ መዲና ኣሕመድ። 28። 28። ዝስዕቡ ቁጽርታት ክትጽሕፍለይ ኢኺ። ቀዳመይቲ 342,543፣ ካልኣይቲ 352,543፣ ሳልሰይቲ 362,543 ዳሽ ዳሽ ዳሽ። ኦኬ፣ ሕራይ ኣይትረበሺ። ቀዳመይቲ 342,543፣ ካልኣይቲ 352,543፣ ሳልሰይቲ 362,543። ሰለስተ ዳሽ ኣለኪ። ዳሽ ዳሽ ዳሽ። ቀጽልያ ካብኣ። እስከ ሓንቲ ሳዕ ድገመለይ መሓመድ። ካብ ግዜኺ 342,543፣ 352,543፣ 362,543 ዳሽ ዳሽ። 372,543፣ 382,543። ሙሉእ መልሲ ኣጣቕዑላ። ሙሉእ፣ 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 ሙሉእ። ሕራይ ኣፍራሕ። ቁጽሪ 15። 15። ሕራይ ተዳሊኺ ኣለኺ ዶ? 954,068 ዘርዚርኪ ጸሓፍልና። 954,068 ዘርዚርኪ ጸሓፍዮ። ሕቶ። 954,068 ዘርዚርኪ ጸሓፍዮ። 900? 954,068። 954 ድያ? 954,068 ዘርዚርኪ ጸሓፍዮ። ይኸውን 900,000 ተደመሮ 50,000 ተደመሮ 4,000 ተደመሮ 60 ተደመሮ ሸሞንተ። ሙሉእ መልሲ፣ ሙሉእ፣ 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 ሙሉእ ነብሲ። ሕራይ ሓምድ። ቁጽሪ 12። 12። ሕብረተ እኩብ እንታይ ማለት እዩ? ምልክቱ ኸ እንታይ ይመስል? ሕብረት እኩብ ማለት ካብ ክልተ ንላዕሊ ኣባላት ዝሓዘ ኮይኑ፣ ንሓባር ኣባላቱ ግን ሓደ ግዜ ጥራይ ይጸሓፍ። ምልክቱ ድማ ዒ ጌርካ ሎል ኤፍ። ምሉእ መልሲ። ሕራይ ሃዋ መሓመድ። ቁጽሪ 5። ቁጽሪ 5፣ 361 ዝተመቕሎ ን19። 361 ዝተመቕሎ ን19። ካብ ግዜ ኸይዱ፣ 361 ዝተመቕሎ ን19። ግዜኻ ተጠቐመሉ። ሓደ። ግዜኻ ተጠቐመሉ። ኣይተመለሰን። ግዜ ኣኺላ ኣላ። ካባኻትኩም እስከ። ራሕሲ። ሙሉእ መልሲ። ሕራይ ሳሙኤል። ቁጽሪ 11። 11። ሕራይ ሳሙኤል ስምዓኒ። መ ተደመሮ 2147 ይኸውን 3564። ደግመልከ፣ መ ተደመሮ 2147 ይኸውን 3564፣ መ ይኸውን ዳሽ ማለት እዩ። እስከ ሕቶ፣ ሕቶ። ሕራይ፣ ካብ ግዜኻ እዩ። መ ተደመሮ 2147 ይኸውን 3564። 1417። ሙሉእ መልሲ። ሕራይ ማሕፉዛ ዑመር። 32። 32። 225 ዝረብሖ ብ11። 225 ዝረብሖ ብ11። ሕራይ፣ 11። ክልተ፣ ድገመለይ ሕቶ። 225 ዝረብሖ ብ11። ይኸውን 2500። ተጠቐምሉ ግዜኺ። ሕራይ። 225 ዝረብሖ ብ11። 2400። ኣይተመለሰን። ሰማር። ቁጽሪ 44። 44። ሕራይ፣ 144 ዝተመቕሎ ን12። እስከ ሕቶ ድገመለይ። 144 ዝተመቕሎ ን12። ሸሞንተ። ግዜኻ ተጠቐመሉ። 18። ግዜ ኣኺሉ ኣሎ። ብሓባር፣ ብሓባር። 12። ንኺድ። ኣይመን ጀማል። ቁጽሪ 30። ሃ? 30። 30? ሕራይ። 5 ኣብ ልዕሊ 12 ይኸውን ሰ ኣብ ልዕሊ 36። 5 ኣብ ልዕሊ 12 ይኸውን ሰ ኣብ ልዕሊ 36። ቆጻሪ ናይ ዳሕረዋይ ጠፊኡ ኣሎ። ቆጻሪ ክንደይ ማለት እዩ? 5 ኣብ ልዕሊ 12። 5 ኣብ ልዕሊ 12 ይኸውን ሰ ኣብ ልዕሊ 36። ሰ ይኸውን ሰለስተ። ሰ ይኸውን ክንደይ? ሰለስተ። ግዜኻ ተጠቐመሉ። ግዜ ኣኺላ ኣላ። 15 ሙሉእ መልሲ። መዲና። 31። 30? 1። ኣሉታ 29 ተደመሮ ኣዎንታ 17። ኣሉታ 29 ተደመሮ ኣውንታ 17። እስከ ሕቶ ድገመለይ። ኣሉታ 29 ተደመሮ ኣወንታ 17። ኣሉታ ኣወንታ 11። እታ መልሲ ጌጋ እያ። ኣሉታ 29 ተደመሮ ኣወንታ 17 ይኸውን ኣሉታ 12። ተጋጊኺ። ኣብራሕ። ቁጽሪ 3። ቁጽሪ 3። 934 ዝረብሖ ብ57። 934 ዝረብሖ ብ57። እስኪ ሕቶ። ካብ ግዜኺ እዩ። 934 ዝረብሖ ብ57። 934 ዝረብሖ ብ57። 54,000። ቀጽሊ እስከ። ግዜኻ ተጠቐሚ ኣለዎ። 5,600፣ 5,664። ግዜ ኣኺሉ ኣሎ፣ እቲ መልሲ እውን ኣይተረኽበን። ሕራይ፣ እንታይ ኢልካ? ተጋጊኻ። 53,238። ሕራይ፣ ንኺድ እስከ። ሓምድ። ቁጽሪ 23። 23። ሱር ትርብዒት ናይ 169 ክንደይ እዩ? ሱር ትርብዒት ናይ 169። ግዜኻ ተጠቐመሉ። ሰዓት ኣኺላ ኣላ፣ ኣይተመለሰን። ክንደይ? 13 ንፋስ። ሕራይ፣ ሃዋ መሓመድ። 29። ሃዋ መሓመድ። 29። 29። ሕራይ፣ ስምዕኒ በሊ። ሐ ኣብ ልዕሊ 27 ይኸውን 3 ኣብ ልዕሊ 7። ሐ ኣብ ልዕሊ 28 ይኸውን 3 ኣብ ልዕሊ 7። ሐ ክንደይ እዩ? እስከ ሕቶ። ሐ ኣብ ልዕሊ 28 ይኸውን 3 ኣብ ልዕሊ 7። ሐ ክንደይ እዩ? ኣብ ልዕሊ 7። 4። ግዜኻ ተጠቐመሉ። 4። 4፣ 7። 12። ሙሉእ መልሲ። ውድድር ከመይ ጸኒሑ? ተሓጒስኩም ክትከውን እኳ ተስፋ ኣለና። ቀዳማይ ዝወጸ ተፈሊጡ ኣሎ። ካልኣይ ዝወጹ ግን ሰለስተ ሰባት ስለ ዘለዉ፣ መዲና ኣሕመድ፣ ሓምድ ዓብደላ፣ ሃዋ መሓመድ፣ ነዚኦም ከኣ መን ካልኣይ ወጸ ከኣ እንደገና ብሕቶ መልክዕ ክንፈላልዮም ኢና። ሓምድ። ቁጽሪ 36። 36። ሕራይ፣ ተኸታተል ሓምድ። ናይ 60ን ናይ 90ን ዝዓበየ ናይ ሓባር ረቋሒ ክንደይ እዩ? ናይ 60ን ናይ 90ን ዝዓበየ ናይ ሓባር ረቋሒ ክንደይ እዩ? ግዜኻ ተጠቐመሉ ሓምድ፣ ኣጆኻ ኣብሽር። 120። ኣይተመለሰን። መዲና፣ ኦኬ? 37። 37። ኣሉታ 15 ዝረብሖ ብኣሉታ 10። ኣሉታ 15 ዝረብሖ ብኣሉታ 10። እስኪ፣ ኣወንታ 150። ሙሉእ መልሲ። ሃዋ መሓመድ። 39። 672 ዝረብሖ ብ7000። ብሓጺር ኣገባብ ክትጥቀሚ ትኽእሊ ኢኺ፣ ጸገም የለን። እስከ ሕቶ። 672 ዝረብሖ ብ7000። እስከ 450፣ 450፣ እስከ ዘለዋ። ግዜ ኣኺሉ ኣሎ። ሕራይ ምሕቱን። ተጋጊኻ ኣላ። ሕራይ ስሌማን። ብራቮ! ኣንበሳ! ኣጣቕዕሉ እስከ። ሃዋ? 35። 35። ብ5 ሰነ 1998 ኣብ ታሪኽ ኤርትራ እንታይ ንዝክር? እስኪ ሕቶ። ብ5 ሰነ 1998 ኣብ ታሪኽ ኤርትራ እንታይ ንዝክር? ነፈርቲ ኲናት፣ ጭፍራ ወያነን ድሕሪ ናጽነት ኣብ ኣስመራ ዝደብደበሉ። ሙሉእ መልሲ፣ ኣጣቕዑላ። ሕራይ ሓምድ። ቁጽሪ 38። 38። ኤርትራን ኢትዮጵያን ድሕሪ 20 ዓመታት ኩነተ ተጻብኦ ኣብ ኣስመራ ስምምዕ ሰላምን ምሕዝነትን ዘኽተምሉ ዕለት ጥቐስ። 13 ሓምለ 2018። እስከ ፍርቂ ነጥቢ ረኺቡ ኣሎ። 9 ሓምለ 2018። ንቐዳማይ፣ ካልኣይ፣ ሳልሳይ ብልጫ ድዕድለና መምህር ኣብርሃ። ሕራይ ሳልሳይ ብልጫ ዝወፀት ሃዋ መሓመድ። ካልኣይ ብልጫ ዝወፀት መዲና ኣሕመድ። ቀዳማይ ዝወፀ ጎብለል ናይ ሎም መዓልቲ ናይ ሓፈሻዊ ፍልጠት ውድድር ሳሙኤል ኪዳነ። ሽልማት ናይ ቀዳማይ ዓባይ ሬድዮ፣ ናይ ካልኣይ ከምኡ ናይ ሳልሳይ ከኣ ንእስ ዝበለ ሬድዮ። እዚ ሽልማት እዚ ተዋሂቦሞ ዘለዉ ተምሃሮና ካብ ሚኒስትሪ ዜና ዝተዋህበ ምዃኑ ከኣ ንእግረ መገድና ንሕብር። የቐንየልና ኸኣ። ሕራይ፣ ነዞም ሕጂ ክሳተፉ ዝጸንሑ ኣብ ሓፈሻዊ ፍልጠት ንዕኦም እውን ስልማት ኣለና። ንዕኦም ስልማት ዝህበልና ኸኣ መምህር መሓመድ የሱፍ ክህበልና እዩ። ማሕፉዛ ዑመር። ማሕፉዛ ዑመር። ሕራይ ኣጣቕዑ፣ ማሕፉዛ ዑመር። ሕራይ። ሰምሃር ተስፋይ። ኣይመን ጀማል። ሓምድ ዓብደላ።